በስመ ኣብ ወወልድ ወመንፈስ ቅዱስ። ኣንታ ሸበጡ ዲኻ? ስራሕ ጀሚረ ጥራይ ከይትብለኒ። እዋ፣ እንታይ ኮይነ ኢለ እየ ስራሕ ጀሚረ ክብለክን? ኣለቅሐኒ እናበልክን ከኣ ልበይ ከተጥፍኣለይ? እምበርከ ጀሚርካ? መን ደኣ ክመውት ደልዩ ወደይ? ዋላ እስኽን ክትሞታ ደሊኽን ትኾና፣ ኣስርሓና እስኪ ግደፋና። ያያ፣ ንዓይ እሞ ኣይትሕሰቦ። ናይ ኩሉ ገዛውቲ ዝመውቱ ተስካር ከይበላዕኩ ኣነ ኣይመውትን። ዝኾነ ኣቦኻስ ተሓጒሶም ይኾኑ እምበር። ሙሉእ ገዛውቲ እምበር ተሓጒሱ። ምኽንያት መሐጎሲኦም ከኣ ኣለቅሓኒ ክብሉ ስለ ዝደልዩ። ኣታ ስቕ በል። ንዘይፈልጠካ በሎ። ንስኻ ብዘይካ ክትሕገዝ ሓጊዝካ ኣይትፈልጥን። በጃኽን ኢለክን እስከ ኣብ ስራሕ እየ ዘለኹ። ንዕላል ዝኸውን ግዜ የብለይን። ትሓልፋ ዲኽን ኔርክን? ሕለፋ እስኪ። ኣየ፣ መቸም ሓቂ ቀጭቀጭ ተብሎ ብዙሕ እዩ ዘሎ ኣብዚ ዓዲ። ስማዕ እስከ፣ ተፋቲሕካ ኸኣ ሰሚዕና። ሓቂ ድዩ? ተፋቲሐ እወ። እንታይ እስኪ ጸገምክን? እታ ንስኻ እምበር፣ ምፍታሕካስ እንታይ እዩ እቲ ጸገም? እንታይ እዩ? ኣይተሰማማዕናን። ስማዕ እንዶ፣ እሞ ዘይትሰማማዕ፣ ፍትሕ ጽቡቕ ኣይኮነን። ጽቡቕ እምበር፣ ካልእ እትረፍ ሕማቕ ቃል ካብ ዘይሰምዕ ክልተ ሰለስተ ሰሙን ገይረ ኣለኹ። ኣብ መስተ እምበር፣ ኣብ ካልእ እኮ ድኹም ኢኻ። ደኺምካያ ኸኣ ትኸውን። ወይለይ፣ ፈቲንክናኒ ትፈልጣ ዲኽን? ጓል ኣቦኣኸ፣ እንታይ ኢኻ ትብል? ዝዑግ፣ ዝዑግ ወዝዑግ። ዝዕግቲ እምበር ንስኽን ኣብ ዘይምልከተክን ትኣትዋ። ኣነ ሕጂ ከም ዝተፋታሕኩሲ ረሲዐዮ እየ ነይረ። ብዛዕባ ካልእ እየ ድሓስብ ነይረ። ግን እንታይ እሞ፣ እንታይ እሞ ምስ በዓል ንስኽን። ኣነስ ወደይ ጽቡቕካ ስለ ዝደሊ እየ። እውይ፣ በጃኽን ኢለክን፣ ጽቡቐይ ትደልያ እንድሕር ኮይንክን ኣፍክን ሓዛ። ትም፣ ሕትም። ዓሻስ ያኢ ምስ መዓዲኡ ይበኣስ ኢሎም። ይበልዎ፣ እንታይ እሞ ንዓይ። ስማዕ እንዶ፣ ክትዕረቕ ኢልካ ክትሓስብ ዶ? በዓል ንስኽን ከለኽን ዶ ዕርቂ ኣሎ እዩ? በዓል ንስኽን ከለኽን ነገር ህውከት፣ ረብሻ ዕግርግር ጥራይ ዘሎ። ኣየኽየ፣ ንበዓል ንዓኻ ፈሪሖም እኮ እዮም ሓልውልና ኢሎምኹም። ሃብተ ሰናፍ ሰብኣይ ይመስሉኻ? እውይ፣ በጃኽን ኢለክን፣ ገዛ ከይተዝምታኒ። እሰርሕ ዘለኹ ዕላላት ሒዝክን ገዛ ከይተዝምታኒ፣ ናብቲ ትኸድኦ ዘለኽን ኪዳ። ብዝኾነ ግና ደሓን፣ የሳልጠልካ፣ የሳልጠልካ፣ ይፍጠረልካ፣ እንጀራ ይፍጠረልካ። በጃኽን ኢለክን ኪዳ። ምኻድ ደኣ ንኸይድዎ ምስ ዓሸበጦ ደኣ ክንውዕል ኮይና። ሽቡጥ፣ ሽቡጥ፣ ሽቡጥ። ዝምልከታ ዘይትገብር ኣብዛ ገዛውቲ እዚኣ ጥራይ በየንያ ነጢባታ ነዛ ገዛውቲ እንድዒ በለካ ለኽዓካ ካብትን ናብትን ካብትን ናብትን ነዚ ከባቢ እኮ ዕግርግር ኣእትያትሉ። ሕጂ እሞ ኸዓ ገና እንዳ ሓማውቲ ድያ እንዳ መርዓ ትኸይድ ዘላ ሸበጡ ስራሕ ጀሚሩ እናበለት ንኹሉ ክትነግረለይ እያ። ጽቡቕ ተወሳኺ ካልእ ስራሕ ከማን ንረክብ። እውይ፣ እውይ፣ ኣነ ብርኽቲ ረፍዲ፣ ኣታ ከመይ ድበሉ ዋጋ ኣለያ። እውይ፣ ኣነ፣ ኣታ ሸበጡ፣ ሸበጡ፣ ንዓ ሸበጡ። ሄይ፣ ምጽላል። ኣሚንክ ዶ? ዝረኣየትኒ ሸበጡ ክትብል እያ ትውዕል። ናይ ብሓቂ ኣሚነ። ሕጂ ኺዳ፣ ሰብ ክቡር እዩ። ኣትፈል በሊ። ሓራይ፣ thank you። You're welcome። እህቲ፣ ደሓን ዲኺ ደኣ? ኣንጭዋ ርኢኺ ዲኺ? ኣይ፣ ካብዚኣ ትጽብቕ ጓል ኣላ ድያ? ኣንጭዋ ዳ ነይብላዕ። እታ እዚኣ ድያ ኣንጭዋ ተዘክረኒ? እወ። ስማዓኒ እንዶ፣ ከምዚኤን ክትሕዝ እንከለኻ ግን ኣይትረስዓኒ። ናይ መዓልቲ ከኽፍእቲ ጓል ሒዘ መጽየ እፈልጥ? ኣይትፈልጥን? ምዃን እታ ሰበይትኻ ወይን ጽብቕቲ እንድያ ኣላ። ንሳን ቁመታ እንታይ ዶ ወጻኢ? እንታይ እሞ? እንታይ እሞ? ጽብቕቲ ጓል ንክሊብ እምበር ንሓዳር ኣይትኸውን እያ፣ በዚ ዝረኣኽዋ። ናይ ብልቤ ዝብለኪ ዘለኹ። ሙሉእ መዓልቲ እኮ እያ ኣብ ቤት እኮ እያ ትውዕል ንሳ። ከምዚ ሓድሽ ኣፍንጫ፣ ሓድሽ ዓይኒ በቒልዋ ዝሓድር ትስእ ኢላ ገጻ ከይተሓጽበት ናብ ቤትሮ። እወ። ትስእ ኢላ ናብ ቤትሮ። ኣቲ ተሲኣ እኮ እያ ክትቆርስ ዘገለካ ኢላ ትብለይ ትፈልጥ። ሕጂ እዘን ከምዚኤን ንሓዳር ኣይኮናንን። እዋ። እዚኣሲ ዋላ ንስኻ ከማን መስተ እንዳሰተኻ ጦቕ ኣቢልካ ኢኻ። ሓቂ ንዛረብ። ትፈልጥ እንድያ እሞ ሱቕ ኢልና ኣብ ሓዳር ኣይኣተናን። ከም ዝሰቲ ነጊረያ። ዋይ። ብዓቢኡ ግን ሃብትና ደልዮም መጺኦም። እዋ፣ እሞ ምርሳዕ ወሪሳ ትኸውን። ስማዓኒ እንዶ ግዳን ሕጂ ክነግረካ። ከምዚኤን ክትሕዝ እንከለኻሲ ቁሩብ፣ ቁሩብ ዋላሲ ዝንጥ ዝበለ። ዋላ ሸበጥ ዝንጥ ዝበለ ክስእን እቲ ጫማ ስራሕ ክትረክብ። እንታይ ድሞ? ፋዘረይ ከም ትፈልጥዮ እንድዩ። ኣነ እኮ ንዕኡ ከጥርፎ ኢለ እኳ እየ መዓልታዊ ሸበጥን ክዳን ከይቀየርኩ ቀጻሊ ዝኸይድ። ክፍኣት እሱ ኸዓ ኣይግድሶን እዩ። ኢልኪ ዋላ ጥራሕ እግሩ ይኺድ ኣይግድሰንን ኢልዎ። ኣይገድፍን። ክፉእ ርኢና፣ ነዚ ወድኻሲ ገለ ግበሮ ተበልዎሲ፣ ዋላ ጥራሕ እግሩ ይኺድ እኳ ኢሉ። መሲልዎ እምበር ምስ ሞተ ኸዓ እኮ ብምሉእ ገንዘቡ ከይሰራሕኹ ኣነ እኮ እየ ክወርሳ። ሓቅኻ ቀልጢፍ ተትመተልካ። እወይ፣ ምስ ወረስኩ ሽዑ ኣነ ኸዓ ሰትየ ሰትየ ከርክቦ። እወ። ምጽላል፣ ብዛዕባ ህይወት እኮ ኣይትሓስብን ኢኺ፣ ብዛዕባ ገንዘብ ጥራይ ኢኺ ትሓስቢ። ብኣኻስ ሓስብ እንደ ዘይስኻ ክዝንጠለይ ኢለ እየ፣ ቁም ባይ ትበል። ኦይ፣ ኦይ፣ ኦይ። ኪዳ፣ ኪዳ፣ ኪዳ ክመጽእ እየ ክሰምዓካ። ደሓን፣ ደሓን፣ እንቋዕ ኣብዚ ኸዓ ድንግል በልኩ። ክትሽርሸር ኣለዋ፣ ክትቁሎ ኣለዋ። ክትሽርሸር? እወ። ቁልው ክትብል እንድያ ሕጂ። እዋይ። ተጸብያ። እዋይ። ንስኻሲ ናይ ብሓቂ ሸበጡ። ዲያና። በጺሓ? ደንጉየኪ ዶ? ኖ። እ? ከምታ ዝበልኩኺ ዕላል ኣዕልለኒ እንድያ ክትብለኒ ጸኒሓ። ኣልሚደያ ከምዚ ጆክ ወዲ ጆክ። ሰሓቅ ክትሰምዒ ጸኒሕኺ? ኣነ እንድየ እሞ ከስሕቓ ጸኒሐ። ደኣ ሓንቲ ጆክ ክትዕልለኒ ኢኻ ማለት እዩ። ከምታ ደስሓቕካያ ኣስሕቐኒ። ጸገም የለን። እስኪ ታይ ደኣ ከዕልለኪ? ኣነ ከምዚ ብዙሕ ሰብ ዝፈልጦ ዕላል ከዕልል ኣይደልን እየ። ሓድሽ፣ ጀዲድ፣ ጀዲድ ሕካየ ሕካየ ክጸንሕ። ገለ ጆክ ክፈልጥ እየ ኢሉ፣ ስቕ ኢሉ 100 ሰብ ዝፈልጦ እዩ ደዕልኻ። ከምዚ መሽረፎ ዶ፣ መንበድቦ ዶ፣ ከምኡ ትግጥም እዩ ደዕልኻ። ዘኪረ። ሓደሲ ነቦኡን ነዲኡን ቀቲልዎም። ኖ። እዚ ከመይ ገይሩ ከስሕቕ ይኽእል? ኣወድእኒ እባ፣ ክትስሕቕን ከይትስሕቕን እኮ ደሓር እዩ። ኦኬ፣ ሶሪ፣ ቀጽል። ሕጂ ኣቦኡን ኣዲኡን ምስ ቀተሎ፣ እቲ ሓስ ተታሒዙ ኣብ ቤት ፍርዲ ቀረበ። ሕጂ መፋኾሲ ወይ ትብሎ ነገር ታይ ኣለካ ተበሎስ፣ ጻንታይ ኣይብሎምን። ጻንታይ ኣይብሎምን። ባዕሉ ስድራ ቤቱ ጽኒቱስ ጻንታይ? ኣይገርመክን? ኣቦኡን ኣዲኡን ባዕሉ ቀቲሉስ ጻንታይ። እ? ከመይ እዚኣ፣ ከመይ ረኺብክያ? ኦ፣ ከምዚ ተሕዝነካ እያ፣ ግን ከኣ ተስሕቐካ። እወ፣ ክልቲኣ፣ በቲ ተሕዝን፣ በቲ ተስሕቕ። ዘገድሰና ሕጂ ተን ሰሓቕ እንድየን፣ ተሓዘን ኣይትዘክርያ። በቃ ሕራይ። ኣንታ ሕጂ ከ እንታይ ደልያ መጺኣ ሕጂ ከ? እዋ፣ ኣታ ባዕለገ፣ ከይሓፈርካስ እምበኣር ጓል ኣጥኒስካ። ወዲ ደኣ ከጥንስ ደሊኺ? ካባኻ ምዃኑ። ካብ መን ደኣ ክኸውን ነይሩ? ወረግ ቤሎ ገይረ ክምርዓዋ እየ። እንታይ ትብል ወደይ? ኣይትገድፍን ኢኻ ንስኻ ደኣ። ኣይገድፍን እወ። ነደ ደቀይ ደኣ እንታይ ደሊኺ? ዘይወለድናልክን ከማን ብቤሎ ተመሪዒናክን። ንስኻ ደኣ ክትምርዖ ትሓስብ ትኸውን። ኣቦኻ ግን ኣይቅበልዎን እዮም። ሕጂ እሞ ኸዓ ምስ ነገርክዎ ስለ ዝሕጎስ ብዕጽፊ ገንዘብ ከውጽእ እዩ። ፍሉጥ እንድዩ። ቅድሚ ሕጂ ክንደይ ኣሽሓት ኣፍሲሶም ኣመርዕዮምኻስ፣ ሕጂ ኸዓ ከመርዕዉኻ? ኣታ ከመይ ድብሉኻ ጸማም ኢኻ ንስኻ? ንስኺ እምበር ገልጣም፣ ጸማም። ቀደም ኣመርዒኒ ስለ ዘይወለድኩ ሓሪቑ እዩ ነይሩ። ሕጂ ግን ኣጥኒሰ ምርዖ ስለ ዘለኹ ተሓጒሱ እዩ ዘሎ። ተጥዒምኪ ንስኺ እውን ምጺ። እቲ መርዓ ኸዓ ስቕ ኢልካ ከይመስለካ ኣብ ኢንተሪና ክንገብሮ። ከምዚ ናይ ፌስቲቫል ን10 መዓልቲ እዩ ክካየድ። ሶኒ ዘይጠዓሞ ሰሉስ መጽእ፣ ሰሉስ ዘይጠዓሞ ረቡዕ ኣብኡ ኣለና። እቲ ጥንስኸ ትኣምነሉ ዲኻ? ግድን። ኣምላኸይ እንቋዕ ውላድ ሃብካኒ ኢለ እኮ እየ። ጎይታ ኣመስጊነ እየ እኮ ኣነ። ጽቡቕ እምበር። እንቋዕ ከምቶም ዝኽሕዱ ይክሓድካያ። እዋ፣ ከምኡ ዝበሃል የለን። እቲ ውላደይ ጥራይ ኣነ እቲ ናተይ ንኻልእ ከይትህቦም እየ ዝፈርሕ። ምኽንያቱ ኣደ ዝሃበቶ ውሁብ እዩ ዝብል ዘረባ ስለ ዝሰማዕኹ። ናትካ እሞ ንኻልኦት ክትህቦም ኣይትኽእልን እያ። ኣፍኪ ይስዓር። እሞ እዛ ንወልዳ ጓል እንድሕር ኮይናሲ ብልግነት ተሓዝክያ ከመይ ይመስለኪ? እንታይ ኢልካ? ኣነስ ጓል ጋኔን ክሕዝ? እንታይ ትብል ጓለይ? ልዋም ጋኔን እንድያ። ኣውሪድላ። ኣይትበሊ። በዘራርባኽሲ በዓል ዲያብሎስ እዮም ዕሰለ ከብሉኒ ማለት እዩ። እ? በዓል ሳጥናኤል ከኣ ኮቦሮ ሒዞም ክነጥሩ እዮም። እ? ከምኡ ድዩ ዝኸውን ዘሎ? ከምኡ እዩ። ገልጣም። ኣንቱም ሰባት እያ ትደልየኒ ዘላ። እንታይ ግበር እዩ ትብል ዘላ እኮ ገሪምኒ እኮ። ኣብዚ መመፅያ ካልኣይ ከይኣኽለንስ መመፅያ ኣብዚ ትለኻኽፈኒ ኣላ። መወዳእትኡ እኮ ሓዲኡ ኣሎ። እግራ ክትስበር ኣለዋ። እግራ ሴረ ገዛኣ ኮፍ ከብላ እየ። ሸበጦ ተጻባእቲ ተብዝሕ ስለ ዘለኻ ስፖርት ምስራሕ ከድልየካ እዩ። ንገሊኦም ሶርንኦም፣ ንገሊኦም ማንጋግኦም ከይጠወኽዎም ሰላም። ኣታ ምሽሙሽ! ንመን ኣደኺ? ኣቲ ኦሞሮ ድዩ ዝሓዛ ድቢ? ኣታ ኺድ! ኣፍ ጻሕሊ! ምሽ ዶ? ንስኺ ኸ? ኣፍ ዒላ፣ ኣፍ ዲጋ። ስማዕ፣ በዚ ስኻ ትዛረቦ ዘለኻ ኸኣ እሞ ኣነ ዝደሃል ከይመስለካ። ብህይወተይ ብዕድለይ ተጻዊትካ ምስ ካልእ ጓል ክትዕንድር ትሓስብ ተለኻ፣ ኣነ ፌበን ኣነ ሞይተ ኣለኹ ማለት እዩ። ጋሕ በሊ እቲ፣ ምሳኺ እኮ ወዲኤ እኮ እየ። ምሳኺ ዘራኽብ ነገር የብለይን። በጃኺ ሰላም ሃብኒ። ስምዓኒ፣ ዝግባኣኒ ካሕሳይ ግን ኣይወሰድኩን። ካሕሳይ እያ በለት። ዘጥረናዮ ንብረት ኣሎ ድዩ? ዶስ ንዓይ ሸይጥኪ ኢኺ ገንዘብ ትደሊ ዘለኺ? ኣታ ኺድ መራት፣ ንዓኻ ዶ መን ክዕድገካ? ኣነ ሸቦጥ ኣነ ዶ? ክሃርመኪ እሞ ሽዑ ክትከሓሲ ዲኺ ደሊኺ? እሞ የለን፣ ኣይትንክፈክን፣ ኣይቀርበክን። ሎምስ ከኣ ንዓይ ክትሃርመኒ? ኣቲ ንዓኺ ሃርመኪ፣ እግስመኪ። በል እስከ ሃረመኒ፣ ሃረመኒ። ምሽ ዶ? ኣይሃርምን። ኢደይ ከርስሕ ኣይቀርበክን፣ ኣይትንክፍን። ምዃን ንስኻ እንታይ ጌርካ? ንዓይ እኮ ኣቦይ በዲሉኒ። ክትፈልጥ ግን ኣነ ፌበን ኣይኮንኩን። ብሓደ ኣለና፣ ክንረአ ኢና። መን ኢሉ? ብሓደ ድየ ኣለና? ተፋቲሕና እኳ ኢና። እቲ ናይ ፍትሕ ወረቐት እንድሕር ኣጥፊእኩሞ ግን፣ ኣነ ምሳኺ ምፍትሐይ ኣዝየ ሕጉስ ስለ ዝኾንኩ፣ ልክዕ ከምዚ ሽልማት፣ እቲ ወረቐት ቤት ርዕቲ ኣብ ገዛና ኣንጠልጢለዮ ኣለኹ። ከም ተፋታሕና ክትፈልጢ ከይድኪ ክትርእዮ ትኽእሊ ኢኺ። ምሽ ዶ? በል ህይወትካ ተዘይጸያይቐዮ ኣነ ኣይኮንኩን ክትርእየኒ ኢኻ። ገርፋፍ ገርፋፍ። ክንረአ ኢና ምሳኻስ። ዶ እዚኣ ኸኣ ምስኦም ዶ ኮይና? እንታይ እያ ከምኡ ትብሎ ጓልዛ? ኦሞ ሬድዮ ዘለዋ ድቢ። ሸበጡ ኣማናጫጩን ኣይትሕመቕ። ምምንጫጩን የድሊ እዩ። ሃይ ሸበጡ፣ ሰላም ድዩ? ሰላም እዩ። እንታይ ደኣ በዚ ትዛወሪ ዲኺ? ናባኻ ኢለ እምበር መጽየ። እንታይ ነይሩ? ሸበጡ፣ ዝሓለፈ ብሓንሳብ ከም ዝጨረምና ትዝክሮ ኢኻ ምሽ? እሞ እንታይ? ከተም ከፊልዎ እንድዩ። ዕዳ ኣለካ ጥራይ ከይትብልኒ። ከተም ዓጽይዎ እዩ ናይ ኩልና። ኣነ ብዛዕባይ ክዛረብ እየ መጽየ። ብዛዕባይ? ቀጽሊ፣ እሰምዓኪ ኣለኹ። ሸበጡ፣ ካባኻ ጠኒሰ ኣለኹ። ይቕሬታ፣ ክትደግምለይ ዶ? ዋ፣ ካባኻ ጠኒሰ ኣለኹ። ካባይ? መዓስ ማለት እዩ? ከመይ? ብኸመይ ክኸውን ይኽእል? ኣነ መቸም ሰትየ ደገ ሓዲረ ኣይፈልጥን እየ። ሃይ፣ ኢሂ፣ ጓል ደገ ተሓዲራ ጥራይ እያ ትጠንስ። ሕራይ፣ በል ኣረድእኒ እስኪ ከመይ ከመይ እዩ? ሰኺርካ ስለ ዝነበርካ ንዓኻ ኣይተረዳእካን። እዋእ፣ ከመይ ደኣ ሕራይ ንዓኺ ተረዲእኪ? ኣነ እውን ማለት ኣብ ነብሰይ ምልክታት ጥንሲ ክርኢ ምስ ጀመርኩ እየ ምስ መን ርክብ ከም ዝፈጸምኩ ሓሲበ። ድሕሪ ክንደይ ምሕሳብ፣ ድሕሪ ክንደይ ውረድ ደይብ ገለ ኸኣ ምሳኻ ምዃኑ ፈሊጠ። ስምዕኒ፣ ኣብ ዘየድሊ ነገር ከይንባጻሕ ሕጂ እውን ጥዑይ ጌርካ ሕሰብሉ። ሸበጡ፣ ኣነ ሓሲበሉ እንድየ፣ ኣይናተይን እንተኢልካ ኸኣ ደሓን ሕጊ ኣሎ። ኣነ ሕጊ የለን ኣይበልኩኽን። እዚ ትብልዮ ዘለኺ ግን ኣይኣምነሉን እየ፣ ኣይወዓልክዎን። ብሕጊ መሰረት ግን ክትርታዕ ኢኻ። ካብ ኮለል ተኣመንካሉ ይሕሸካ። እንታይ? ምሳኺ ዘዳቐሰኒ ሰብ ኣሎ ድዩ? ከመይ ኢለ እየ እሞ ኣነ ክርታዕ? በል ብሕጊ ኣደ ዝሃበቶ ውሁብ እዩ። እንታይ እሞ? ንኻልኦት ሃብዮም። ካብ ኩሉ ዲያና ከይትሰምዕ። ዲያና ኣይኮነትን፣ ዓለም ምሉእ ክሰምዕ እዩ። ኣብ ጋዜጣ ዲኻ ክትዝርግሕዮ? ተዘይኣሚንካሉ ደኣ ኣብ ፌስቡክ ከማን ክዝርግሐካ እየ። ዘዋጽኣኪ ተኾይኑ ግበሪ። ብሓደ ኣለና ሕራይ? ኣለና እወ፣ ብሓደ ኣለና። እዋ፣ እንታይ በሃል እዚኸ? መዓስ እየ ነዚኣ ዝተንከፍኩዋ? ሸበጡ፣ በዚ ጉዳይ ውዒልካዮ ዲኻ? ኣይመስለንን። ሸበጡ፣ ትሰቲ እንዲኻ ኮይንካ? ትሰቲ፣ ትሰቲ፣ ትሰቲ። በጃኻ ካብ መስተ ርሓቕ። እዋ፣ እዚኣተን ከኣ ከምዚ ውጭጭ ተጀሚረን ከኣ ኣይገድፋኻን እየን። ብሕጊ ምጺ፣ ብሕጊ ምጺ፣ መሪጽካ ካብ ንዓይ ትመጽእ ንኻልኦት በልዮም እብለኪ ኣለኹ ሕጂ እውን። ኣነ ምሳኺ ኣይወዓልክዎን። እንታይ ይበሃል ኣታ እዚ? ደይሰትያ ከመይ ዝበላ ብሩኻት ሰባት ከለዋ ምሳናስ ምስ ሰትያ ሓዳር ክንገብር? ዋእ። ኣቦይ ሃብተ። ሰላም እዛ ጓለይ። ከመይ ውዒልኩም? ደሓን ዶ ውዒልኪ? ገዛኹም እየ ኸኣ ጸኒሐ። እንታይ ነይሩ? ንሸበጡ ክረኽቦ። እሞ ምስ ኣፈደሰ ገዝኡ ኸይድኪ ደይትረኽብዮ? ክሳብ ዝፍደስ ዘጽንሕ ኣይኮነን እቲ ጉዳይ። እንታይ ድዩ ኣጋጢሙ? ኣፈርኩቡ ድዩ? ገርመኩም እዩ። ካብኡ ጠኒሰ። እንታይ? ካብ ሸበጡ ጠኒሰ እብለኩም ኣለኹ። ኣታ ከመይ ከመይ እዩ እዚ ጉዳይ? ኣበይ ደኣ ተራኺብኩም? ምስ ሸበጡ ደኣ ጠፊእኩም ዶ? እጠፍኣንወ። ኣብ ባር። ጓል ሓፍተይ ጠፍአት። ዲያና፣ ዲያና። እዋይ። መን እያ ኸ ዲያና? ጓል ሓፍተይ ኣላ፣ ንዓ እውን ከየጥንሳ ፈሪሀ። ስቕ ኢልካ ድዩ ምጥናስ? ቋሕማም። እንታይ ደኣ ተማሊ ማለት? ኣይጻረፍ እባ። ንዓይ ኮስቲ ይጥኒስኒ። ስቕ ኢልኪ ዲኺ እሞ ትሰትዪ? መስተ ፈቱ እንድየ። ርእሶም ከ ፈሊጡ ድዩ ካብኡ ከም ዝጠነስኪ? ንባዕለይ ከም ዝጠነስኩ ሎሚ እየ ፈሊጠ። ወይ ጉድ! ነታ ዝተመርዓዋ ዘይጥነሳስ ንዓኺ? ይገርም እዩ። ክጽይቐለይ። ክላ ስቕ በሊ። ክሰቲ ምስ ጀመርኪ እንዲኺ ተጸይቕኪ። ኣይ ኣቦይ ሃብተ፣ ነታ ጓል ሓፍትኹም ዝበልኩማ ጥራይ ኣጠንቀቑላ። ሰሚዐኪ ኣለኹ። ቋሕማም፣ ቋሕማም ወቋሕማም። ሸበጡ። ኣቦይ ሃብተ፣ ጽቡቕ ገይረ ኸኣ ኮስኪሰዮም። ሓምሊ ዶ ኣሎ፣ ገለ ዶ ኣሎ ክትበልዑ ኢኹም ሎምዘበን። ግደፎ እንዶ ናባይ ምኹስኳስ። ስማዕ እስኪ፣ እዛ ልዋም ትበሃልሲ ኣጥኒስካያ? ርግጸኛ ዲኹም? ወይ ኣዳቂስኩምሉ ኔርኩም? ኣነ ሰብ ዝበለትኒ እየ። ዋእ፣ እሞ ሰብ ዝበለካ ዶ ትኸይድ ኢኻ? እንታይ ደኣ፣ ሰብ ደይኮናን፣ ሰብ ዝበለና ኢና ንኸይድ። ተጋናዝብ እምበር፣ ትሓስብ፣ ሓቂ ድዩ ሓቅን ትብል። ስለዚ ኣይወዓልኩዎን ዲኻ ትብል ዘለኻ? ፍጹም። እዚ ኮነ ኢልካ ንዓይ ንምጽላም እዩ። ምስኡ ኸኣ ንዓይ ንምጽላል። እዚ እኮ ምስ ምጽላም ምትሓሓዝ የብሉን። ኣለዎ እምበር፣ ዘይናትና ቆልዓ ክንሓቁፍ? ምሳኻ ግን እታ ቆልዓ እሪኣ ነይረ እየ። እዋእ! በሉ፣ ትርእዩ እንድሕር ኮይንኩም፣ ምስ ምሉእ ገዛውቲ እያ ትኸይድ እዚኣ። ምናልባት ምሳኹም ጥራይ ዘይከደት፣ እሱ ኸኣ ዓቢ ስለ ዝኾንኩም። በቃ ምስ ምሉእ ገዛውቲ እያ ትኸይድ። እሞ ኣነስ ምሳኻ እሪእያ። ኣቦይ ሃብተ፣ መስኩሩለይ ዳ ኢላትኩም? መን ኢሉ? እዋእ! እንታይ ደኣ እሞ ኣምጽኦ እዚ ኩሉ ዘረባ? ኣነስ ሓቅነት ተለዎ ነቦኻ ክነግሮ እሞ፣ ከም ኣቦታት መጠን ከኣ ንቡር ክንገብር። መን ኢሉ? ኣቦይ ሃብተ፣ ጌጋ ይብለኩም ኣለኹ ኣነ። እሞ ኣልዕል ኣቢላሲ ትብለካ? እዋእ፣ ትብል እወ። ኢላትኒ እኮ እያ ንዓይ። ይግበረልካ። እወ፣ ሓሶት እዩ። ተቐላጢፍኩም ከኣ ንባባ ከይትነግርዎ። ከይሓምም። ስዳ ነቦኻ ኣይኮነን ንዓና እውን ኣሕሚምካና ኣለኻ። እዋ፣ እንታይ ይግበርለይ ኢለኩም ድኣ ኣነ? ደሓን ንሱስ። እዋ። ኣንቱም ሰባት፣ ድያና ኣይኮነን ዓለም ምሉእ ክፈልጥ እዩ ትብል ነይራ እሞ፣ ዘዝረኸበቶ ከምኡ ትብል ኣላ ማለት እዩ። እንታይ ዝበለ መዓት እዩ፣ እንታይ ወሪድና ኣነስ ወደይ። መሓዛይ፣ ትማሊ ኸኣ ሶሪ፣ ክመጸኪ ገደዳ በልኩስ ምስ ጀምዓ ኣማሲና። እንታይ ጌርኪ መሓዛይ? ረኺብኪዮ ዶ ኸዚ ልሕጹጽ? ሙሽሙሽ። እውይ፣ ሙሽሙሽ ናይ ብሓቂ። ተዳሂሉ ዲኻ? ዋእ፣ ምድሃል ተበልኹኸ፣ ግን ኣይኣምነሉን ኢልኒ። ይበል፣ እቲ ዘድልየና ክጭነቕ እዩ ዘለዎ። ከምኡ ደኣ እሞ ደይ ኩሎም እዮም ከምኡ ዝብሉ። እውይ፣ ከመርምረኪ እየ ተይሉኒ እኮ በጺሕኒ እዩ። ዋይ፣ ንዑ መሓሾ፣ ከምኡስ ኣይሓስቦን እዩ። ኦይ፣ ሓሪቑ እንድዩ ዘሎ። እንታይ ክገብር ይመስለኪ ሕጂ? ንኸይፍለጥ ኢሉ ክሓባብኦ ክፍትን እዩ። ዘይነገርኩኺ ከኣ መሓዛይ፣ ነቦይ ሃብተ እውን ሓቢረዮም ኣለኹ። ጽቡቕ። ንሶም ከኣ ብጓል ሓፍቶም ብጣዕሚ እዮም ተሻቒሎም ዘለዉ። ዲያና ማለትሲ ሳሪ ትኸውን? እንድዒ ትኸውን። ጠኒሰ ምስ በልክዎ እኮ ቀስ በል ዲያና ከይሰምዕ እኮ ኢልኒ። በቃ ንሳ እያ ዲያና ማለት። ምስኣ እየ ክምርዖ ዝሓስብ ዘሎ። እሞ የለን ጉዳይ ፋሕፋሕ ኣእቲናላ ኢና መሓዛይ። የሐጒስክኒ እንዲኺ መሓዛይ ማዕረይ። ነዚ ደኣ እዚ ከማን ክውሕዶ። ኣነ ኸኣ ትፈልጢ ኢኺ ብኣኺ ድመጸኒ ይፈቱን እየ። እና እስከ በለ ፋኖኒ። ሃሎ፣ ሃሎ ባርያ። ኣታ ክመጸካ እንዶ ኣይትበል። ክትመጽእ ከለኻ ባዕለይ ክሕብረካ እየ። ስምዓኒ ክነግረካ። ልዋም ረኺባትካ ነይራ ድያ? ኣይረኸበትካን? እወ፣ ክሓተካ እንዶ። ባርያ ሓወይ፣ እስኻ ከለኻ ኸተም፣ እቲ ኸነማሲ፣ ምስኣ ብሓደ ዶ ኸይደ እየ ኣነ? እንድዒ ከምዚ፣ እ? እወ፣ ምሳና ኣምስያ ገገዛና ተፋኒና። ህዋ፣ እገርመካ እኳ እዩ፣ እንታይ ድያ ትብለኒ ደላ? ዘገርም እኳ እዩ። ካባኻ ጠኒሰ እንድያ ደኣ ትብለኒ ደላ? ከመይ ኢሉ ኸውን? እወ፣ ሓቅኻ ኣይከውንን እዩ። ኣልዕል ኣቢላ እወ። ኣይከውንን እዩ እወ። ጽቡቕ ኣለኻ። ትፈልጥ ኢኻ፣ ኣነ ሰትየሲ ገዛ እየ ዝኸይድ። ኮነ ኢላ ክትከውን ኣለዋ እወ። እምባ፣ ኣንታ ካብ ካልኦት ኣምጺኣ እሞ ናባና ከይተልግበልና እኳ እየ ዝፈርሕ ዘለኹ። እንታይ ድያ ኢላትኒ ኸኣ? ብሕጊ ኢላትኒ ሓቃ ተኾይና። ኣደ ደሃበቶስ ውሁብ እያ ትብል ደላ። ከምኡ ደኣ ሓቂ እዩ። ዋእ፣ እንታይ ከዛርብ ዘለኻ? ሕጂ ናትካ እዩ ተኢላትንስ ኣኺልዎ ናተይ እዩ? ዘይወዓልክዎ ዘየበልክዎ? በጃኻ እባ ተቋጻጸራ፣ ገለ ክንገብር ኣለና። ገለ ክንገብር ኣለና። እዚ ጉዳይ እዚ ኣነ ጠቕላላ ኣይኣመንኩሉን ኣለኹ። ሕራይ ባርያ። ኣንታ እታ ክትገብር ኢኻ ትመጽእ። ምጻእ ምስ በልኩኻ ትመጽእ። ቻው፣ ቻው። ባርያ ኸኣ ወዲ ኣርኪብካ። ኣቦይ ሃብተ፣ ከመይ ሓዲርኩም? ከመይ ሓዲርኩም ጽላት? እግዚኣብሔር ይመስገን። ደሓን ሓዲርክን? ደሓን ጽላት። ኮካ። ዋ፣ ኮካ ደኣ ብንግሆኡ ተቓጺልኩም ዲኹም ሓዲርኩም? ደሓን ዝዕል ክብለኒ ኢለ እየ። ሓራይ በሉ። ምጽላል፣ ምጽላል፣ ንዒ እሞ፣ ንዒ፣ ንዒ። ኣንቲ ምጽላል። ኣስተብሂለልኪ እየ ዘይፈልጥ ኮይነ እምበር፣ ጽብቕቲ እባ ኢኺ። ኣየ ኣቦይ ሃብተ፣ ዝበዝሕ ኣብዚ ገዛ ዝመጽእ ሰብ እኮ ገጸይ ክርኢ እዩ ዝመጽእ ኢሉ ንኹሉ። ኣይ፣ ካብ ገጽኪ ንላዕሊ ግን ብድሕሪኺ ዶ ትጽብቒ? እንታይ ማለት እዩ ብድሕሪት? ጠፊእኪ ዶ እታ ምዝራባ እንድያ ኣሕኒኻትኒ። እምበር ከቲ ገጸይ እንታይ ከተውጽእሉ ደሊኹም? ሓቅኺ፣ ወላ ገጽኪ። ግዳ፣ ሸበጡ ጓል ኣጥኒሱ ይበሃል ኣሎ። እዋይ፣ እምበኣር ተዓዊትኩም። ነታ ናይ ደገ። ኣየነይቲ ናይ ደገ? ዝሓለፈ ግዜ መጺኡ ነይሩ። ሓንቲ ሒዝዋ ዝመጸ ካብ ስዊዘርላንድ እያ መጺኣ ኢሉኒ። እሞኸ ከጥንሳ ኢሉኪ ድዩ? ከምኡስ ኣይበለንን። ብሓደ ተደቂሶም ግን ኣይተረፉን። ብሓደ ክንድቅስ ኢና ኢሉ? ኣይበለንን። እሞ ባዕልኺ ኣይተጥንስን እያ? ተውሳኺትለይ። ዋእ፣ እንታይ ደኣ ከተገዲስኩምላ? እንታይ ኢልኩም ድያ? ጓል ሓፍተይ እንድያ፣ ክትዛወር ኢላ እያ መጺኣ። ጽቡቕ ገይራ። እሞ ሸበጡ ጽቡቕ ዶ የዛውራ ኣሎ? ከም ዝረኣኽዎ እኮ ፈትይዋ ዘሎ እዩ ዝመስል። ከመይ ማለት እዩ? ክስዕማ ርኢኽዮ ዲኺ? ንሱ ናበይ ክተርፍ ኢሉ? ከመይ? ሰብ ምስ ሰብ ተተፋትዩ ይሰዓዓም እዩ። እስኹም ንዓይ ተትፈትዉኒ እኳ ኣብ ኣፈይ ምስዓምኩምኒ ምገደፍኩምን። ኣብ ኣፍኪ? ኣይውዕሎን። እንታይ ማለት እዩ ኣብ ኣፍ ምስዓም? ንሱ ደኣ ኣነ ከ እንታይ ኢለ ክስዕመኩም? ፍቑራት ግዳስ ከም ናይ ርግቢት ኣብ ኣፎም እዮም ዝሰዓዓሙ። ኣንቲ ጓለይ፣ ርግቢት ምዕጉርቲ ስለ ዘይብለን ብኣፈን ይሰዓዓማ ኸውን። ምዕጉርቲ ከለና እንታይ የምጽኦ ብመብልዒና? ኣየ ኣቦይ ሃብተ፣ ሕጂ ደሞ ንስኹም ክትቕይርዎ ኾንኩም? መን ክሰምዓኒ? ከይትስዕማና ጥራሕ ኢና ንፈርህ። ዋይ፣ ድሰዓም ስኢንናስ ናባኹም? ጥራይ እታ ጓል ሓፍትኹም ሓልውዋ። ምጽላል፣ ሓቂ እንዶ ንገርኒ። ገለ ዝበጻሕክዮ ነገርሲ ኣሎ። ኦይ፣ ምስ ሸበጡ ከይተባእሱኒ። ብዘይ ንሱ ሓሪቑ እዩ ዘሎ ምሳይ። ሒዝካዮ ምጻእ ኢለዮ ነይረ ነታ ቆልዓ። ንምንታይ ከምኡ ኢልክዮ ደኣ? ከም ስሑም ክኽሕሶ። ኣረሲዕኹምኒ ግዳ። ሸበጡ ደኣ ንመን ይጥኒሱ ዘሎ? ልዋም ትበሃል ቆልዓ እንዶ ኢላትኪ፣ ምስኦም ትሰቲ። ኣሃ፣ እታ ቀያሕ ቆልዓ? ዋ፣ ንሳ ደኣ ከመይ ገይራ ንሸበጡ ኢላቶ? ወዲ ሃብታም ኢላ እያ ትኸውን። እንታይ ፈሊጠ? ካብ ሸበጡ ጠኒሰ ኢላትኒ። እሞ ካብ ንዓኹም ነቦይ ርእሶም ዘይትብሎ? ንሸበጡ ኸ ነጊራቶ ዶ? ነጊራቶሲ ነጊረዮ ከማን። እሞ እንታይ ደኣ ኢሉ? ንሱ ደኣ ኣይወዓልኩዎን እዩ ዝብል ዘሎ። ኣነ እውን ዝወዓሎ ኣይመስለንን። ከመይ? እንታይ ጭብጢ ኣለኪ? እታ ቆልዓ ስርዓት የብላን ብነብሳ። ምስ ብዙሓት እያ ኮለል ትብል። ምስ ሸበጡ ግን ቅድሚ ሕጂ ርእየያ ኣለኹ። ኣብ ምንታይ ኢኹም ርኢኹም? ኣብ ሆቴል? ኣይበልኩን። ኣብ ባር እየ ርእየ። ደሓን፣ እቲ ሓቂ ቀስ ኢልካ ዝረአ እንድዩ። ግዳ ሸበጡ ልቡ ምስ ጓል ሓፍትኹም እዩ ዘሎ። ኦ፣ ምጽላል፣ ኣጸሊልክና እኮ። ንኽልቲኦም ስደዱለይ ክጋብዞም እየ። ሰሚዐኪ። ኣይ፣ ጥዑይ ተንብብ ትፈልጥ ትመስል ከኣ ጋዜጣ ተንብብ። እወ፣ እንታይ ደኣ ጋዜጣ የንብብ ኣለኹ። ምስ ዓለም ምጉዓዝ ጽቡቕ እዩ። ፍልጠት ከኣ ንቐስም። ስምዕካ ሸበጡ፣ ኣነ ርእሶም፣ ኣነ ሽመይ ክኸፍእ ኣይደልን እየ። ከመይ ማለት እዩ? እዛ ቆልዓ ካባኻ ጠኒሰ ትብል ዘላ ረኺበያ ነይረ። እሞኸ? ከመርምረኪ ኢለያ። ወ። ጥንሲ ኣለኪ ተኢሎማኸ ካባይ ማለት ድዩ? ንዓኻ ክሳብ ዝበለትካ እንታይ ደሊኻ ደኣ? ንስኻ ኢኻ ማለት እኮ እዩ። ስምዓኒ ባባ፣ እዛ ሰብ እዚኣ ኣብታ ምሳይ ሓዲርካ ዝበለትኒ መዓልቲ ሓሶት ምዃኑ መሰኻኽር ኣለውኒ። ከተም ባዕሉ ገዛ ኣብጺሕዋ እዩ። መን እዩ ከተም ዝኸውን ዘሎ? ዮሴፍ ከተም። እቲ በርኔንተ፣ እቲ ካባኻ ደይሓይሽ ሰኽራም? ኣታ ባባ፣ ኣይተዘክረንን ዶ? ካብ ደይሰቲ እኮ ነዊሕ ገይረ ዘለኹ። እታ ዘይፈልጦ ዶ መሲሉካ? ኣብዚ ዘምጽኡልካ የለውን። እስከ ቀጽል ጥራይ ክሰምዓካ። ተወዲኣ እኮ። ዶስ ገዛኣ ምስ ኣእተዋስ ነጢረ ኣትየ ክብለካ ኢኻ ትጽበ ዘለኻ። ከትም ገዛ የእትይዋ። ኣብዛ ዕለት እዚኣ ኸኣ ጠኒሰ ትብል ዘላ ሓቀይ? ልክዕ። በሪ ኢኻ። ንዓኻ ማህቡል ረኺባ ብምስጢር ትሸጥረካ ዘላ እምበር፣ እዚኣ ከይጠነሰት ጠኒሰ ትብለካ ኣላ። ገለ ገንዘብ ዝደለየቶስ ኣለዋ። እዋእ፣ እሞ ኣይፈለጠትካን። ኣይኮነን ልዋም ንዓይ ከማን ቅርሺ ከም ዘይትህበኒሲ ኣይፈለጠትን ኣላ ማለት እዩ። ኣግስ ጸማም፣ ንዓኻ ደኣ እንታይ ኣምሲለ እየ ገንዘብ ክህበካ? ክትዓብደሉ? ክሽርሙጠሉ? ንሱ ድዩ? እንታይ ኣምሲለ እየ ገንዘብ ክህበካ? ገንዘብ ካባይ ኣይትጸበ። ከም ውላድካ መጠን ደኣ እንካ ዝወደይ ትብለኒ። እምቢ ይብለካ ኣለኹ፣ እምቢ። ገንዘብ ዝበሃል ቅንጣብ ካባይ ከይትጽበ። ኣይህበካን እየ። ሕጂ ደኣ ስራሕ ጀሚረ እንድየ። እንታይ እሞ ነቲ ትፈልጦ ዲኻ ክትነግረኒ? ኣነ እኮ እየ ጀሚረካ ኣብዚ። እዋእ። ንምዃኑሲ ኣቦይ ዲኻ? ኣይፋለ፣ ሓወቦኻ እየ። ኖ፣ ኖ። ከምዚ ዓይነት ከማኻ ወላዲ ዋላ ብዕላል እየ ሰሚዐ ዘይፈልጥ። ኣልግስ፣ ኣልግስ፣ እዚ ትብሎ ዘለኻ ንዓይ ዋላ ከብደይ እዩ ዘይበልዓኒ። ርሂጸ ዘጥረኽዎ እዩ እዚ፣ ረሃጽ ገንዘበይ እዩ። እዎ፣ ሕራይ፣ ክንርህጽ ኢና። ብዝኾነ ከይደ ኣለኹ። ነዛ ቆልዓ ግና ብክሳዳ ሓኒቐ ናብቲ መመርመሪ ወሲደ ብእዝና ኣንጠልጢለ ከምርምራ እየ። ድላይካ። ሓቃን ውሽጣን ውሻጢኣን ሓቃን ከውፅኣ እየ። ድላይካ፣ ድላይካ ባባየ። ሰላም ማማ፣ ከመይ ውዒልክን? ከመይ ውዒልኪ እዛ ጓል? ገዛውትኻን? ጽቡቕ ኣለኺ። ኩሉ እዚ ገዛውቲ ፈልጦ እየ። ሸበጡ ዝበሃል ትፈልጦ ዶ? ዋይ፣ እዚ ብቐዳማይ ዝተፈትሐ ድዩ? ከም ዝተፈትሐስ ኣይፈልጥን እየ። እሞ ፍለጥ እንዶ፣ የፍልጠኪ ዶ ኣይኮንኩን ዘለኹ? ኖ፣ ፍትሕ ከኣ ዘገድሰኒ ኣይኮነን። ኣንቲ ጓለይ፣ ሰብ ዶ ኣይኮንክን? ሰብ ክሳብ ዝኾንኪ ብሰብ ከኣ ክትግደሲ ኣለኪ። ደሓን፣ ኣበይ ይረኽቦ? እንታይ ኢኺ ደሊኽዮ? ዝደለኽዎ ደኣ ንዓይ ደይኮነን ዝምልከት። ንኹልና እምበር እምልከት እዛ ጓለይ። ከመይ? ንምንታይ ከም ዝደለኽዮ ዘይፈለጥኩ ደኣ እንታይ ኢለ እሞ ክሕብረኪ? ኣፍቂርክዮ ዲኺ? ኣታ ክላ ዓይንኺ እኳ ከምኡ እዩ ዝመስል። ከም ኣዴኺ ክምዕደኪ ግን ንሱ ንፍትሕ እዩ ዝኸውን እምበር ንሓዳር ኣይከውንን እዩ። ከማጽኣልኪ ዶ ባዕለይ? ኣትን ማማ፣ ዘይኮነ እባ ኣይትዛረባ። ኣቲ ክንደይ ደርቂ ኢኺ። ኣደይ ካብ ተወልደኒ ዘይከውን ተዛሪበ ኣይፈልጥን እየ። እሞ ጉዳየይ ከምዚ ትብሎ ዘለኽን ኣይኮነን። ከመይ ደኣ ኣሎ? እንተ ነጊርክኒ ኣበይ ከም ዘሎ ሕጂ ክነግረኪ እኽእል እየ። እዋይ፣ ምስኡስ፣ ፍቕሪ ሒዙኒ እንዶ በሊ እቲ ጓለይ፣ ብኣኺ ዶ ተጀሚሩ እዩ? ኖ፣ ፍቕሪ ኣይሓዘንን። ስቕ በሊ፣ ሓሳዊት። እንታይ ደኣ የብለኪ ኣሎ ከም ጸባ? ደሓን፣ ምስኡ ጉዳይ ኣላትኒ። ኣቲ ክንደይ ዕንክሊል ትፈትዊ ቆልዓ ኢኺ፣ ንገርና እንደሞ። ኣጥኒስኪ ድዩ? ዋእ፣ በስመኣም፣ ኣይትጋገያ። ወይለከ፣ በስመኣም ዳ እንታይ ኣምጽኦ? ብዘይ ማህጸን ዲኺ ተወሊድኪ? ኣታ ሰብ ከመይ ዝኸውን ዘሎ? ብዛዕባ ነብስኺ እንዶ ግበሪ። ናትኪ ገዲፍኪ ናብ ካልእ ኣይትኺዲ። እዛ ጓለይ፣ ጥዕይቲ ኣይትመስልን ኢኺ። ኣትና ኣደ በጃኽን፣ ግድን እኮ እየ ደልየዮ። ሞባይሉ ኸኣ ይቕበላ የለን። እሞ ኺዲ ገዛኺ። ንስኺ ደሊኽዮ። ንሱ ግን ስለ ዘይደለየኪ እኮ እዩ ዘየልዓላ። ኖ፣ ዘይረኣዮ እውን እኮ ክኸውን ይኽእል እዩ። ኣታ ከመይ ዝመሰልዋ ሃላይ እያ ገጢማትኒ እዚኣ። እዋእ። ሒቕ በሊ፣ ከም ዘይረኣያስ ኣበይ ኮንኪ ርኢኽዮ? እዋእ፣ እቲ መዓልቲ እዩ ወደይ ሎሚ። እዋይ ጓለይ፣ ቅድመኺ ስጥሓኒ። የዕንዚዝኪ እዩ፣ ሰሉስ እዩ፣ ሰሉስ፣ ሰሉስ። ደሓን ኣደ፣ የቐንየለይ፣ ባዕለይ ደልየ ክረኽቦ እየ። ትረኽብዮ እንተኾንኪ ደኣ፣ እንታይ ሓተተኪ ንዓይ? እምበር እንዳ ሃፍተ በዚኣ ምስ ከድኪ ዋርድያ ጀሚሩ ኣሎ ምበልኩኺ። ግን ከኣ እንታይ ኣምሲለ፣ እንታይ ከም ዝደለኽዮ ከይነገርክኒ ኣይነግርን። ኣሃ፣ እንዳ ኣቦይ ሃብተ በዚ ታሕቲ ዲኽን ኢልክን? ሓራይ የቐንየለይ፣ ባዕለይ ከይደ ደልየ ክረኽቦ እየ። ጓል ኣቦኣኸ፣ ኣታ ከይተረድኣኒ ድየ ነጊረያ? ዋ፣ ንዒ፣ ንዒ ብናተይ ሓበሬታ ከይትኸዲ። ንዒ ዝብለኪ ዘለኹ። ኣቲ ንዒ፣ ኣቲ ንዒ እንዳ፣ ለዋል። ዋው፣ ቀያይርክዎ እንዲኺ መፂኺ። ኣይኣመንኩን ነይረ፣ ተላገፂ ጥራይ መሲልኪ ነይሩ። ቢራ ዓደና። ሸበጡ፣ ሸበጡ። ኣብዚኣ ዘላ ጓል እኳ ከተጸልለኒ እያ። እንታይ እያ ኮይና? እንታይ እሞ ክብላ እየ? ፈትየካ ዶ ኣፍቂረካ እያ ትብል ዘላ እሳ? እንተፍቂርካ ንምንታይ ዘይትርድኣ? እዋ። ፕሊዝ ጓል ኣይትበድል። ኖ፣ ኣነ ጓል ኣይብድልን እየ፣ ግን ንክንደይ ኢለ እየ እሞ ክርዳእ? ሰብ ክፈትወኒ ክእል እዩ፣ ኣነ ግን ክፈትዋ ክኽእል ድየ? ኦኬ። ሰብ ስለ ዝፈትወካ እኮ ኣይትፈትዎን ኢኻ። ኦ፣ ዓርኪ ድያ ደላትካ ኮይና? ዘይኮነ፣ ሱስ ብሕጂ እየ ተሓዝኩ። እሞ ኣነ ድብለካ የብለይን፣ ግን ፕሊዝ ጓል ኣይትበድል፣ ስምዓያ። ኣይብድልን እየ፣ ደሓን ንዕ ጥራይ እየ እሞ። ኢባ፣ ኢ። ሸበጡ፣ ከመይ ኣለኻ? እንታይ ነይሩ? እንታይ ክሰምዓኪ? እንታይ ነይሩ? እንታይ ከም ዘለኹ ይትፈልጥኒ ኢኻ? ጠንቋሊ ድየ? ጥራይ መምጭኺ ተዛረቢ፣ እንታይ ክኾንኪ ይብለኪ ኣለኹ። ዋ፣ ደሓን 500 ነይረን ዝወሰድከን ክትበኒ። ሕጂ ደኣ እሞ ካብ ምንታይ ክበኪ? ዋ፣ ምሽ ጽባሕ ክበኪ ኢልካኒ? ንሱ ደኣ ዝረክብ መሲልኒ። ዋ፣ ኣነ እኮ ተጨኒቕካ ምስ ረኣኩኻ ካብ ናይ ስድራ እየ ጉዲለ ሂበካ። ተጋጊኺ፣ ካብ ናይ ስድራ እሞ ኣጉዲልካ ወሃብ። ዋ፣ ስራ ጽቡቕ ኣለኻ፣ ካብ ናይ ስድራ ይጎድልን እንድዩ። ብዝኾነ ክትበኒ ዶ? ሓንቲ ክብለኪ ዝኽእል ግን፣ ኣብዛ ገዛ ስራሕ ጀሚረ ኣለኹ። ድሕሪ 30 መዓልቲ እየ ዝኽፈል፣ ሽዑ ክበኪ ክኽእል እየ። ዋ። እወ፣ እንታይ ደኣ እሞ ክገብረኪ ደኣ? ደሓን፣ ንስኻ እንታይ ጌርካ? ኣነ እየ ተጋግየ። ንስኺ ተጋገኺ፣ ኣነ ተጋገኹ። ዝተጋገየት እታ ሓፍተይ እያ። ምኽንያቱ እኮ ድያ ተጋግያ። ብዓቢኡ ዋላ ኣይሰደደትን ትኸውን ትኽእል እኮ እያ። ዋ። እወ። ደሓን በል። እንደይ መናዕ መናዕ። ከምቲ ዝበልኩኺ፣ ካብቲ ዝበልክዎስ ኣይወፀትን። ፈትወካ እየ፣ ኣፍቅረካ እየ። ወይ ወደይ፣ ኣየ እዛ ዓለም እዚኣ። እዚኣ ዘላ ማኛካ ዝኾነት ሰበይቲ። ንጥዑያት ዘይትኸውን፣ ዋይ ወደይ፣ ንዓኻ ዘይትግባኣካ። ኣንታ ለቑሳ ደኣ ከይትኸውን ዶ ምስ መን እያ ትዛረብ ዘላ? ኣይ ብሩኽ ቆልዓ ሕያዋይ፣ ዝሞቱ ደኣ ካልኦት ነይሮም እንድዮም። ሸበጡ፣ እንተኾንክን እኳ ኣይትብልን። ኣይብልን። እንታይ ኮይነ ኢለ እንታይ ክንኮንክን ክብለክን? ዝኾንክንኦ ዶ ኣይፈለጥኩ? ወይለከይ፣ ንሰብ እንታይ ከም ዝኾነ ንምፍላጥ ዶ ኣይኮንካን እንተ ኾንካ ትብሎ? ከምኡ ድዩ ዝኸውን ዘሎ? ከምኡ እወ። ብዝኾነ ግና ካራተ ዓሪፉ ኣሎ። ኣህ! መን ካራተ? ካራተ ወዲ ብርሃ። እዋ ሓወይ፣ እንታይ ረኺብዎ ደኣ? ማኪና ረኺባቶ። እውይ! ንሱ እዩ ኸኣ እኮ ነይሩ ንዓይ ዝኸፍለለይ። እውይ፣ እዛ ዓለም ቦስኳዕ፣ እውይ፣ እዛ ዓለም ጨናዊት፣ እዛ ዓለም ንስ። ኣህ! ኣህ! ኦይ፣ ሞቱ ዘይኮነሲ ዝኸፍለልካ ከይትስእን ኢኻ ትበኪ ዘለኻ። ከመይ ክብል ከ ደኣ ረኺባቶ? ደርፊ እንዳሰምዐ ክልተ ኣእዛኑ ሸኪዑ። እዋይ፣ እቲ ዕድሉ ኸኣ ክኸፍእ። መዝሙር እንዳሰምዐ ኸኣ ከይኮነሉስ ደርፊ። ክልተ እዝኒ መስምዒ ስለ ዝነበሮ። ኢርፎን እንዶ በላ እስኽን ከኣ ካብቲ ናቱ ሞት እኮ ከፊእኽና፣ ኢርፎን እዩ ዝበሃል ዝብል ዝዓቱ። ኢርፎን ድዩ ዝበሃል? ደሓን ንሱስ ዝበልኩም በልዎ። ነታ ማኪና ብድሕሪኡ ስለ ዝነበረት ኣየስተባህለላን። ሃንደበት ጥውይ ክብልን በዓል ማኪና ቢብ ኣቢሉሉ ክሓልፍ ክብል ኣብዛ ማኪና ስኩዕ። እወ። እዋይ ካራተ። ጭፍልቕ። እዋይ ካራተ ሓወይ፣ ካራተ ገይሩ ኣትይዋ እምበኣር ነታ መኪና። እዋ፣ እንታይ ደኣ? ኣነ ብዙሓት ሰብ ሽግለታ ርእየ ኣለኹ። ክልተ እዝኖም ወቲፎም ዝሰምዑ። ሓንቲ ማእኸለቶም። ኣብዚኣስ ሓቅኽን ኢኽን። ብፍላይ እዞም ተቐዳደምቲ ብሽክለታ ክልተ እዝኖም ወቲፎም እዮም ዝኸዱ። ጌጋ እዩ እዚ፣ ናብ ሓደጋ እዩ ዘእትወካ። እዋይ ካራተ ሓወይ፣ እውይ፣ እውይ፣ ካራተ። እንታይ ኮይኑ? ሓወይ፣ ሓወይ። እንታይ ኾንካ? ወይለከ፣ ሽበጦ ተኾንካ። እዋይ ካራተ ዓርከይ፣ ሓዊ ድዩ ካራተ መይትዎ? ሓወይ። ኣይፋሉን። መሳትይቲ እዩ መይትዎ ጓለይ። ወይለከ፣ ሓቂ እንዲ ደኣ ዋርድያ ክቆጽርዎ። ዋርድያ ክቆጽርዎ ሓቂ እዩ። ኣታ ልገስ፣ ቆፍኻ፣ ስዲ፣ ስዲ፣ ስዲ። ኣይ። ገማም ሕቆፍኻ። ንስኻ ደኣ መኣስ ክትሕቆፍ ደሊኻ ኢኻ እምበሪ። ኣንቱም ሃብተ፣ ከመይ ዝመሰልኹም ሕልኩስ ሰብኣይ ኢኹም ወደይ ንስኹም? ኣነ ሃብተ ኣነ ዶ? ንዓይ ዶ ሕልኩስ ዝበልክኒ? ኣይፋል፣ ንጽላለትኩም እባ። እዚ ገዛኹምሲ ባዕልኹም ዘይትሕልዎ። እንታይ ይምልከተኪ? እንታይ ኮይኑ ዘይምልከተኒ? እተን ሰበይትኹም ትኽ ትንፋስ መሓዛይ እንድየን ነይረን። ኣብቲ ገዛ እኮ ኣነ በሊዐ ሰትየ። እስከ ግደፍኒ ካልኣይ ይኣኽለኒ። ካብኡ ከኣሲ ድልዱል ሰብኣይ ከኣ ምገበርኩምሉ እምበር ኣበይ ዘሎ ሰኽራም ኢልኩም ትገብሩሉ? ግደፍኒ ዶ ኣይተሕምምኒ። ኣቱም እንታይ ኢኸ ዘለኩም ዝሕሎ? ኣንቲ ብማርያም ኢለኪ ግደፍኒ ብሪ፣ ግደፍኒ። ኦ፣ እንታይ ትፈልጥዋ እታ ማርያም ብጀካ ኣብ ስእሊ? ተሳሊምኩማ እኳ ዘይትፈልጡ። ኦ፣ ሎምስ ተጸሊልኪ ኢኺ። ዝተጸለልኩምሲ ንስኹም ደኣ። ከይደ ኣነ። ኪዱ ዕዝር በሉ። ስቕ በሊ። ኢለከ። ኪዱ ተጸርገፉ። ወጣ እሞ ወጣ። ዋ። ኣቲ ፌቦ ሓፍተይ፣ ኣቦኡ ንሸበጡ እንድዮም ረኺቦም ነይሮም። እዋ። ዋ፣ እንታይ እሞ ኸ ደኣ? ወሲደ ከመርምረኪ ኢሉኒ። ሕራይ፣ እንታይ ደኣ ኢልክዮም ንስኺ ኸ? ኣነ ደኣ ተመርሚረ እየ፣ ካልኣይ ግዜ ዘመርምር ጉዳይ የብለይን ኢለዮም። ዋ፣ ንሶም ግን ግድና ክነመርምረኪ ይብሉ ኣለዉ። ኡፍ። ኣቲ ልዋመይ፣ እሞ እንታይ ደኣ ተገበርና ሓይሽ? እንድዒ፣ እንታይ ከም ዝገብር እኮ እዩ ሓርቢቱኒ ዘሎ። ገዛና ምሳይ ተቐነኸ። ዋ፣ ክሳዕ መዓስ እዮም ኣብ ገዛኹም ክቕንዩ? ምርካቦም ኣይተርፍን እዩ። እውይ ኣነ። ኣቲ ነዚ ጋዕጋዕ ክሕርር ክብል ዶ ንዓኺ ብገለ ኣእትየኪ? እቲ ጥንሲ ከይዱ እንተበልኩ ከመይ ይመስለኪ? ምስ ዘይደለዮ ኸኣስ? እንድዒ፣ ከምኡ ደሞ ክንፍትን? እቲ ዝሓሸ ከምኡ ኮይኑ ይስምዓና እዩ። ሸበጥ እኮ ክምርዓዋ እየ ኢሉኒ። እሞ ኣስዲድክዮ ዶ ብለኪ? ከመይ ኢሉ ከምኡ ኢልኪ? ኣይኣምነሉን እዩ እንዲሉኒ ንዓይ። እሞ ናይ ህልኽ ከኣ ኸውን ንዓይ ንኽሕርቕ ኢሉ። ምናልባት ከምኡ ክኸውን ኣለዎ። ኣቲ ልዋመይ ማዓረይ፣ ኣነ ፈሪሐዮ ዘለኹ ገዛኺ ከይሰምዑ እዮም። ስድራ ቤትኪ ከየባእሰኪ። ኣበይ ርእሶም ደኣ ገዛ ክመጸኪ እኮ እዮም ብሎም ዘለዉ። እውይ፣ ገዛኹም ተሰሚዖም እሞ ተወሳኺ ጸገም ኢና ክንፈጥር። ዋእ፣ ሓስየ ወላ ብሎም፣ እንታይ ደኣ እሞ ክገብር? እንታይ ኣማራጺ ኣለኒ? ወላ ባዕልኺ ኣቐዲምኪ ነጊርክዮም ተጸናሕኪ ኸ ከመይ? ዋይ፣ ንምንታይ ዕላማ ተበሉንስ እንታይ ክብል እየ? ዋይ፣ ኣቲ ልዋመይ፣ እንድዒ፣ ወላ ይላገጽ እየ ነይረ ትብልዮም። ከምኡ ወላ ክብሎም እየ። እታ ዘላ ኣብኣ ኣላ። እንታይ ደኣ ካልእ ኣማራጺ ኣለኒ እሞ? እቲ ጌጋ ከኣ ንሸበጥ ጥራይ ጠኒሰ ኣለኹ ክብል ነይሩኒ። ንበዓል ኣቦይ ሃብተ፣ ንበዓል ቱቦ ክዛረብ ኣይነበረንን። እዋይ፣ ይቕሬታ ግን ልዋም ሓፍተይ። ንዓኺ ከኣ ለኪመኪ። ዝኾነ መሓዛይ መዓረይ ኮይኑ እዩ። ኣነ በቃ ሕጂ።